ኣብ ህይወትና ሰላም ዕቤትን ሕጉስ መንፈስን ንኽህልወና ምስ መን ከም እንውዕል ምምራፅ ኣዝዩ ወሳኒ እዩ። ካብ ህይወትካ ክተርሕቆም ወይ ክተውፅኦም ዘለካ ሓሙሽተ ዓይነት ሰባት ብፍላይ ቁፅሪ 4 ዝነግረካ ሓደገኛ ዝኾነ ሰብ እዩ። ሰላም፣ እዚ ቻናል ስነ ልቦና እዩ። እዚ መደብ ዘሳንደልኩም ድማ ኣነ ሓፍትኩም ሊድያ እየ። ነዚ ቻናል ሓድሽ እንተኮይንኩም ሰብስክራይብ ገበሩ። ቀዳማይ ሓይሊ ስምዒትካ ዝውድኡ እዞም ሰባት ግድን ክፉኣት ሰብ ክኾኑ ኣይኽእሉን ይኾኑ። ሓደ ግዜ ፈተውትና ወይ ኣዝማድና እዮም። እንተኾነ ግን ኩሉ ግዜ ብዛዕባ ገዛእ ርእሶም ጥራይ ስለ ዝሓስቡ ንዓኻ ከም መድሓኒት ወይ ከም መተንፈስ ጥራይ እዮም ዝጥቀሙልካ። ምስኦም ግዜ ምሕላፍ ካብቲ ዝህቡኻ ሰላም እቲ ኸባኻ ዝወስድዎ ናይ እሙሮ ዕረፍቲ ይበዝሕ። ኩሉ ግዜ ድራማ ኣለዎም። ንእሽቶ ነገር ተፈጢራ እንተኮይና ናብ ዓብይ ፀገም ይቕይርዋ። ንሳቶም ኩሉ ግዜ ተበደልቲ እዮም። ዓለም ብምልእታ ድማ ኣብ ልዕሊኦም ዝተወጣጠረት ይመስሎም። ምስማዕ ኣይፈትውን እዮም። ንስኻ ፀገምካ ክትነግሮም ክትጅምር ከለኻ ብቁልጥፍ ናብ ናታቶም ዛንታ ይቕይርዎ። እስኻ እኮ ተዓይሽ ኣነ እሞ እናበሉ ናይ ሓዘን ውድድር ጅምሩ። ምስኦም ግዜ ክትሕልፍ እንተዘይኽእልካ ወይ ኣይጥዕመን እንተልካዮም ከም ጨካን ወይ ከም ዘይተሓሊሎም ገይሮም ብምቕራብ ክትጣዓስ ይገብሩኻ። ኩሉ ነገር ፀሊም ጥራይ ስለ ዝረኣዮም ሰባት ክሓምዩ ክነቕፉን ተስፋ ዘቑርፁን ወረታት ክነግሩኻን እዮም ዝውዕሉ። እቲ ዝዓበየ ምልክት ኣብ ውሽጥኻ ዝስምዓካ ስምዒት ጭንቀት ወይ ርእሲ ሕማም ይስምዓካ። ኡፍ ኢልካ ተተንፍስ፣ ተስፋ ምቑራፅን ኣብ ሰባት ዘለካ እምነትን ምግዳልን ድቃስ ይወስደካ ወይ ኣዝዩ ድኻም ይስምዓካ። ምክንያቱ ኣእምሮኻ ምስኦም ክቃለስ ስለ ዝወዓለ። እቲ ቀንዲ ስጋት እዞም ሰባት ንዓኻ ብዘይምፍላጥካ ናብኦም ክእዩሩኻ ይኽእሉ እዮም። ንስኻ ኣብ ህይወትካ ክትዓቢ፣ ክትመሃር፣ ክትሰርሕን ክትሕጎስን ሓይሊ ይድለየካ እዩ። እዞም ሰባት ነቲ ሓይሊ ስለ ዝውድእዎ ንዓኻ ባዶ ከረጢት ገይሮም ይሓድጉካ። ኣብ መወዳእታ ንናትካ ሕልሚ ዝኸውን ጉልበት የብልካን። ፀገሞም ክነግሩካ ከለዉ ብስምዒት ኣይትሳተፎም። ብጣዕሚ ይሕዝን፣ ግን መፍትሒ ክትረኽብሉ ተስፋ ይገብርልካ ሕለፎ። ሰላምካ ካብ ዝኾነ ሰብ ንላዕሊ ክቡር ምዃኑ እመነሉ። እቲ ሰብ ክቕየር ፍቓደኛ እንተዘይኮይኑ ካብ ህይወትካ ምውፃእ ዝበለፀ መፍትሒ እዩ። ህይወት መመላእታ እያ። ምስ ሓደ ሰብ ክትራኸብ ከለካ ሓይሊ ክውስኸካ ወይ ክህበካ እምበር ዘለካ ሒዝዎ ክኸይድ የብሉን። ሰላምካ ክትሕሉ እንተደሊኻ ንመን ኣብ ቤትካ ኣብ ልብኻን ኣእምሮኻን ከም እትእቱ ኣፀቢቕካ ክትመርፅ ኣለካ። ካልኣይ፣ ቀናኣት ሰባት። ቀናኣት ሰብ ሓደ ፅቡቅ ነገር ምስ ገበርካ ወይ ዓወት ምስ ኣመዝገብካ ብኣፉ እንኳዕ ደስ በለካ ይብለካ ይኸውን። እንተኾነ ግን ዓይኑን ናይ ኣካል ቋንቋን ሓቂ ኣይዛረቡን። እቲ ናድኡ ሓቂ የብሉን። ኣብ ውሽጡ ግን ስለምንታይ ንሱ ንሳ ስለምንታይ ኣነ ዘይኮንኩ ዝብል በኣስ ይካየድ። ሓደ ዓብይ ነገር ምስ ገበርካ ቀናእ ሰብ ንዓወትካ ከም ተራ ነገር ክርእዩ ይፅዕር። ንኣብነት ንስኻ ብሉፅ ተምሃራይ ኮይነ ተመሪቐ እንተልካዮም ንሳቶም ሎሚ እኮ ምምራቕ ቀሊል ኮይኑ እዩ ኩሉ ሰብ እዩ ዝምረቕ ዘሎ ይብሉኻ። ዓወትካ ብፃዕሪ ዘይኮነስ ብዕድል ወይ ብሓገዝ ከም ዝመፀ ገይሮም ብምዝራብ ክብርካ ክትንክፉ ይፍትኑ። ቀናእ ሰብ ህይወቱ ምስናትካ ብምውዳር እዩ ዝነብር። ንስኻ ሓዱሽ ክዳን ተዓዲግካ ንሱ ካባኻ ዝበለፀ ንምዕዳግ ይጓየ። ንስኻ ሓዱሽ ስራሕ እንተጀሚርካ ንሱ እውን ዝሓሸ ንምርካብ ይጭናቕ። ዕላምኡ ዝበለፀ ንክኸውን ዘይኮነስ ካባኻ ንክበልፅ ጥራይ እዩ። እዚ ድማ ንዝምድናኹም ካብ ሰላም ናብ ኩናት ይቕይሮ። ቀናእ ሰብ ኣብ ቅድሚኻ ፅቡቅ ይዛረብ ይኸውን፣ ብድሕሪኻ ግን ስምካ ንምፅላም ድሕር ኣይብልን እዩ። ንሰባት ብዛዕባኻ ዘይኮነ ወረታት ብምንጋር ሰባት ንዓኻ ዘለዎም ኣረኣእያ ንኽበላሾ ይገብር። እቲ ዝኸፍአ ድማ ዕድላትካ ንምዕፃው ብምስጢር ክሰርሕ ይኽእል እዩ። ቅንኢ ኣብ ልቢ እዩ ዝነብር። ሓደ ሰብ ኣብ ውሽጡ ሰላም እንተዘይብሉ ናይ ካልኦት ሰላም ክርኢ ኣይኽእልን እዩ። ሓቀኛ ፍታዊ ንስኻ ክትዕወት ከለኻ ንሱ ድማ ዝተዓወተ ዝስምዖ እዩ። ዓወትካ ዝቐትሎም ሰባት ኣብ ህይወትካ ክህልዉ ኣይትፍቀድ። ሳልሳይ፣ ዶብካ ዘየኽብሩ። ንሓደ ዶብ ዘይኽብር ሰብ ኣይፋልን ክትብሎ ከለኻ ከም ናይ ውልቀ መጥቃዕቲ ገይሩ እዩ ዝወስዶ። ኣይፋልን ሎሚ ኣይጥዕመንኒ እንተይልካዮ ምክንያት ክሳብ ትህቦ ኣይዓርፍን እዩ። ምክንያት እንተሂብካዮ ድማ ነቲ ምክንያትካ እናኢሱ ንኽትመፅእ የገድደካ። ኣይፋልን ምባል መሰልካ ምዃኑ ኣይቕበልዎን እዮም። እዞም ሰባት ብዘይ ፍቓድ ናብ ገዛኻ ይመፁ ወይ ድማ ንሰዓታት ክተዕልሎም ይፅበዩኻ። ንስኻ ስራሕ ክህልወካ ይኽእል፣ ክትጥቅስ ትደሊ ትኸውን ወይ ምስ ስድራ ቤትካ ክትኸውን ትደሊ ትኸውን። ንሳቶም ግን እቲ ናቶም ድሌት ካብ ናትካ ዕረፍትን ላዕሊ ቀዳምነት ክወሃቦ ይደልዩ። ዶብ ዘይኽብሩ ሰባት ክትዛረብሉ ዘይትደሊ ሕቶታት ብምሕታት የጨንቑኻ። ክንደይ ትኸፈል? ስለምንታይ ክሳብ ሕጂ ዘይተመርዓኻ? ምስ በዓልቲ ቤትካ እንታይ ፀገም ኣለኩም? ወዘተ እናበሉ ናብቲ ንዓኻ ጥራይ ዝምልከት ብሓይሊ ይኣትዉ። እዚ ድማ ብውሽጥኻ ኩሉ ግዜ ክትከላኸል ከም ትውዕል ይገብረካ። ኣይፋን ክትብሎም ከለኻ ኣነ እኮ ከምዚ ገይረልካ ነይረ ንዓኻ ኢለኩ እያ መዓስ ኢኻ ከምዚ ሕማቕ ሰብ ኮይንካ እናበሉ ብሕልናኻ ክትውቀስን ክትሰቐን ይገብሩኻ። እዚ ናይ ስምዒት ምዝባጥ ይበሃል። ሰላም ክትረክብ ኢኻ ጥራይ ድማ ንሳቶም ዝበለኻ ክትገብር ትግደድ። ዶብካ ምሕላ ማለት ንሰባት ምፅላእ ማለት ዘይኮነስ ንርእስኻ ምፍቃር ማለት እዩ።
ገዛ ብዘይ ማዕጾን ሓፅሩን ከም ዘይህሉ ህይወትካ እውን ብዘይዶብ ክትነብር ኣይትኽእልን ኢኻ። ኣይፋል ምባል ሓደ ሙሉእ መልእኽቲ እዮም። መግለፂ ወይ ቅሬታ ድማ ኣየልዩን እዩ። ሰላምካ ክቡር እዩ። ነቲ ሰላምካ ዘየኽብር ሰብ ድማ ኣብ ህይወትካ ቦታ ኣይትሃቦ። ራብዓይ ንረብሓ ጥራይ ዝመፁ እቲ ዝገርም ባህሪ ናይዞም ሰባት ንሳቶም ኣብ ፀገም ምስ ዝወድቁ ንዓኻ ንምርካብ ካብ ዝኾነ ሰብ ንላዕሊ ቁልጡፋት እዮም። ኣብቲ ሰዓት እቲ ንስኻ ብሉፅ ዓርኮም ክቡር ሓዎም ትኸውን። ይኹን እምበር እቲ ፀገሞም ምስ ተፈትሐ ወይ ዝደልይዎ ረብሓ ምስ ረኸቡ ሃለዋቶም ይጠፍእ። መልእኽትካ ኣይምልሱን፣ ቴሌፎንካ ኣየልዕሉን። ኣብ መንጎ ክልተ ዕሩኽ ወይ ሰባት ሃበኒ ክህበካ ዝበሃል ሕጊ ኣለዎ። እዞም ሰባት ግን ሃበኒ ጥራይ እዮም ዝፈልጡ። ንሳቶም ገንዘብ እንተደልዮም ትህቦም፣ ንሳቶም መጓዓዝያ እንተደልዮም ተብፅሖም፣ ንሳቶም ሓሳብ እንተደልዮም ትመኽሮም። ንስኻ ግን ሓንቲ መዓልቲ ሓገዝ ደሊኻ ክትድውለሎም ከለኻ ስራሕ በዚሕኒ ድሓር ክድውለልካ ወይ ድማ ዘይጭበጥ ምስምሳት የቕርቡ። ንሳቶም ንዓኻ ክጥቀሙልካ ድልዋት እዮም። ንዓኻ ክድግፉ ግን ግዜ ይብሎምን። እዞም ሰባት ከመይ ለካ ኢሎም ዝድውሉ ድሕሪ ታሕቲ ሓንቲ ነገር ክትገብረለይ ትኽእል ዶ እትብል ንሕቶ ንምስዓብ ጥራይ እዩ። ብዛዕባ ስምዒትካ፣ ብዛዕባ ዕቤትካ ወይ ብዛዕባ ሕልምካ ክፈልጡ ድሌት ይብሎምን። ዝምድንኦም ምስቲ ካባኻ ዝረኽቦ ረብሓ ዝተኣሳሰረ ስለ ዝኾነ እቲ ረብሓ ምስ ተቋረፀ ዝምድንኦም እውን ይቋረፅ። ዝምድና ከም ሓደ ክልተ ኣእዳው ዝሕፀባሉ ማይ እዩ። ሓደ ኢድ ጥራይ ተሓፂቡ ኣይፀርን። ሓቀኛ ፈታዊ ኣብቲ ፀልማት እዩ ዝርከብ። ኣብ ብርሃን ጥራይ ዝርከቡ ሰባት ድማ ፅላሎትካ እምበር ዕሩኻ ኣይኮኑን። ስለዚ ንሰላምኻን ንኽብርኻን ክትብል ካብዞም ንዓኻን ረብሓ ጥራይ ዝጥቀሙ ሰባት ርሓ። ሓምሻይ መማረርቲ ሰባት እቲ ዝገርም ባህሪ ናይ መማረርቲ ሰባት ንስኻ መፍትሒ ክትነግሮም ከለኻ ንሳቶም ነቲ መፍትሒ ዘይስርሓሉ ካልእ ፀገም ይፈጥሩ። ንኣብነት ንስኻ ስራሕካ እንተዘይፈቲኻዮ ስለምንታይ ካልእ ስራሕ ዘይትናዲ? ንሳቶም ሕጂ እኮ ስራሕ የለን እንተሃለዎ እውን ብጥቕሚ እዩ ርክብ እንተዘይብልካ ኣይርከብን እዩ። ንሳቶም ክሰምዑካ ዝደልዩ መፍትሒ ንኽረኽቡ ዘይኮነስ እቲ ናይ ምምራር ደስ ዝብል ስምዒት ንኽረኽቡ ጥራይ። ከምቲ ሓደ ብጉንፋዕ ዝተሓዘ ሰብ ክስዕል ከሎ ቫይረስ ዝዘርእ መማረርቲ ሰባት ድማ ኣሉታዊ ሓሳባት ይዘርኡ። ምስኦም ንሓደ ሰዓት ምውዓል ከም ሓደ ዓብይ ሸኽሚ ተሸኪምካ ዝውዓልካ ኮይኑ ክስምዐካ ይገብር። እቲ ዘለዎም ኣሉታዊ ኣረኣያ ንዓኻ እውን ዓለም እኮ ብሓቂ ሕማቕ እያ ኢልካ ከም ትሓስብ ይገብሩኻ። ኣብ ህይወት ፀገማት የጋጥሙ እዮም። ብዛዕባ ፀገማት ምዝራብ ድማ ሓደ ግዜ ንስምዒትካ ንምትንፋስ ይጠቅም እዩ። እንተኾነ ግን ምምራር ልምዲ ምስ ዝኸውን ሕማም እዩ። ሰላምካን ተስፋኻን ንምሕላው ካብዞም ንኩሉ ነገር ብፀሊም መነፅር ጥራይ ዝርኡ ሰባት ርሓቕ። ህይወት ብፀገማት ዝመልእ ጥራይ ዘይኮነትስ ብዕድላትን ብመፍትሒታትን እውን ዝመልእት ምዃና ኣይትረስዕ። ካብዞም ሰባት ምርሓቕ ማለት ንዓታቶም ምፅላቕ ማለት ዘይኮነስ ንርእስኻ ምኽባርን ንኣእምሮዊ ጥዕናኻ ቀዳምነት ምሃብን ማለት እዩ። ንሎሚ ዘዳለኹልኩም መደብ እዚ ይመስል። ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ።